ኦሮሞማ ሕልሚ አንድነት ኢሳያስ አፈወርቂ ዘፍሸለ ሃገራውነት ኦሮሞ ግብረ ሰዶማዊ ኢሳያስ አፈወርቂ ኣብ በዓል ናጽነትና ስነ ሓሳብ ኦሮሞማ ንኢትዮጵያ ይበታትናሎ ክብል ተሰሚዑ እዩ። ብተወሳኺ ዕሱባት ኢሳያስ ኣብ ልዕሊ ኦሮሞማ ክዘምቱ ቀንዮም እዮም። ንምዃኑ ኢሳያስ እንታይ ማለቱ እዩ? ስለምንታይ ከ ኦሮሞማ ይብል ኣሎ? እዚ ሕቶ ኣብዚ ሎሚ ነቕርቦ ሓተታ ክነነጽሮ ኢና። ሰላም ክቡራትን ክቡራንን ሰማዕቲ ጥሕሻ ሚድያ እንሆም በኣር ነሰዓት ዝበልናዮ ሓተታ ሒዝናልኩም መጺና ኣለና። ቅድሚኡ ግና ቀጻል ነቕርቦም ትሕዝቶታት ንምክትታል ንቻነልና ሳብስክራይብ ክትገብሩ ንላቦወኩም። ኦሮሞማ ሕልሚ አንድነት ኢሳያስ አፈወርቂ ዘፍሸለ ሃገራውነት ኦሮሞ ግብረ ሰዶማዊ ኢሳያስ ሕልሙ ሓንቲ ዓባይ ኣምሓራዊት ኢትዮጵያ ምርጋጽ ምዃኑ ብኣፉን ብኣፍ ካድራቱን ብተደጋጋሚ ነጊርና እዩ። እዚ ካብ ቦታቱ ዝወረሶ ሕልሚ እዩ። ኣብ ሓጉኡን ኢሳያስ አፈወርቂ ኣቶ ኣብርሃ ሓጎስ ምስለኔ ናይ መግዛእቲ ጥልያኒ ነይሩ። ኣቦኡ አፈወርቂ ኣብርሃን ሓቡኡ ደጊያት ሰሎሞን ኣብርሃን ድማ ቀንዲ ኣገልገልቲ ስርዓት ሃይለ ስላሴ እዮም ነይሮም። ኤርትራ ካብ ምምሕዳር እንግሊዝ ነፃ ምስ ወፀት ኣብ 1950ታት ናጽነታ ከይትረክብ ቀንዲ ዘተዓናቐፉ ሓቡኡን ኣቦኡን ንግብረ ሰዶማዊ ኢሳያስ አፈወርቂ እዮም። ብጎስጓስ ስድራ ቤት ኢሳያስ አፈወርቂ ኤርትራ ብፌደሬሽን ተቆሪና ኣካል ኢትዮጵያ ክትከውን ተገዲዳ እያ። ሃይለ ስላሴ ኣብ 1962 ነቲ ፌደሬሽን ኣፍሪሱ ንትግርኛ ብቋንቋ ኣምሓርኛ ዝተክኦ ብጎስጓስን ብሓገዝን ስድራ ቤት ኢሳያስ አፈወርቂ እዩ። እቲ ፌደሬሽን ክፈርስ እሞ ኤርትራ ከም ሓንቲ ክፍላተ ሃገራት ኢትዮጵያ ኮይና ክትመሓደር መሰር ርእሰ ውሳነ ከይህልዋ መሰር ርእሰ ምሕደራ ወይ ኦቶኖሚ ከይህልዋ ትግርኛ ብኣምሓርኛ ክትካ ሓቡኡን ኣቦኡን ንግብረ ሰዶማዊ ኢሳያስ አፈወርቂ ጎስጒሶም እዮም። ኢሳያስ ዕድሚኡ ሙሉእ ኣንጻር መሰር ርእሰ ውሳነ ህዝቢ ትግርኛ ደው ኢሉ እዩ። ካብቲ ብዙሕ ውሱን ንምጥቃስ ዝኣክል ኢሳያስ ኣብ በርሊን ጀርመን ምስ ሰበስልጣን ደርጊ ተራኺቡ እንድሕር ስልጣን ረኺቡ ቃልሲ ናጽነት ህዝባዊ ግንባር ደው ከብሎን ኤርትራ ምስ ኢትዮጵያ ክትጸንሕ ክሰርሕ ምዃኑን ተሰማሚዑ ነይሩ። ኣብ 1991 ደርጊ ምስ ተሰዓረ ግብረ ሰዶማዊ ኢሳያስ ምስ ህወሓት ናይ ሓባር ሰራዊትን መንግስትን ክምስረት እሞ ኤርትራ ኣብ ኢትዮጵያ ክትጸንሕ ጎስጒሱ እዩ። እንተኾነ እዚ ሓሳብ ካብ መራሕትን ሰራዊትን ህዝባዊ ግንባርን ካብ ህወሓትን ተቃውሞ ስለ ዝገጠሞ ፈሸለ። በዚ ከይዓረፈ ኣብ 1990ታት ምስ ኢትዮጵያ ቁጠባውን ሙሉእ ፖለቲካዊ ውህደትን የድልየና እዩ ብምባል ሃውተተ። እዚ አንድነታዊ ሕልሙ ዝተኸልፎ ኢሳያስ ሃገርና ኣብ ደማዊ ኺናት ኣእትይዋ እዩ። ውሽጣዊ ዕልዋ ብምግባር ድማ ንሰራዊትን መንግስትን ሙሉእ ብሙሉእ ተቆጻጸረ። ኣብ 2018 ኣብ ኢትዮጵያ ህወሓት ካብ ስልጣን ተኣልዩ ኣብይ ኣሕመድ ናብ ስልጣን ምስ መጸ ኢሳያስ ኣይከሰርናን ካብ 1991 ዝበልጽ ዓወት ሎሚ ተረኺቡ ብምባል አንድነታዊ ሕልሙ ከግህድ ተጓዩ እዩ። ኢትዮጵያ ብሰንኪ ፌደሬሽን እያ ተበቲና። ስለዚ ኣብታ ሃገር ናይ ቅዋም ወይ ሕገ መንግስቲ ለውጢ ክግበር ኣለዎ። ኢትዮጵያ ሓንቲ ስምርቲ ኣምሓራዊት ሃገር ክትከውን ኣለዋ። ኤርትራን ኢትዮጵያን ብቕልጡፍ ውህደት ክገብራ ኣለወን። ምስ ኣብይ ተደሚርና ኢና ንኣብይ ስልጣነይ ኣረኪበዮ እየ ብምባል ጨደረ። ኢሳያስ ሰባት ንምድንጋር ነቲ ምስ ኢትዮጵያ ናይ ምጽንባር ሕልሚ አንድነት ውህደት ወይ ዞባዊ ውህደት እዩ ዝብሎ። አንድነት ምባል ስለ ዘሕፍሮ ውህደት ብዝብል ናይ ኮድ ቃል የታልል። ኢሳያስ ንኤርትራ ምስ ኢትዮጵያ ክሓውሳ እሞ ንሱ ናይ ዓባይ ኢትዮጵያ ፕሬዚደንት ክኸውን ምስ ኣብይ ተሰማሚዑ ነይሩ እዩ። እንተኾነ እቲ ዝበዝሕ ህዝቢ ኢትዮጵያ ነቲ መሰር ርእሰ ውሳንኡ ዘረጋገጸሉ ፌደራላዊ ስርዓት ስለ ዝደልዮ ሕገ መንግስቲ ኢትዮጵያ ፈሪሱ እቲ ሃገር ብኣምሓርኛ ትሰርሕ ኣሃዳዊት ሃገር ክትከውን ስለ ዘይድግፍ ኣብይ ነቲ ምስ ኢሳያስ ዝተሰማምዖ ኢትዮጵያን ኤርትራን ሓደ ክኾና ኢትዮጵያ ድማ ኣቐዲማ ሓንቲ ኣሃዳዊት ሃገር ክትከውን ዝብል ስምምዕ ክሰልጦ ይከኣለን። ስለዚ እውን ኣብይ ነቲ ፌደራላዊ ስርዓት ኣፍሪሱ ብኣሃዳዊ ስርዓት ክትክኦ ነቲ ቅዋም ድማ ክቕይሮ ይከኣለን። እቲ ቀንድን ኢሳያስን ኣብይን ዘበኣሰ ጉዳይ እምበኣር እዚ እዩ። ኣብይ ነቲ ፌደራላዊ ስርዓትን ቅዋምን ከፍርሶ ዋላ እንተ ዝደሊ ህዝቢ ኦሮሞ ኣይፍቅደሉን። በዚ ምኽንያት ኢሳያስ ንህዝቢ ኦሮሞን ሃገራውነት ኦሮሞን ተቐይምዎ እዩ። ከምቲ ንሃገራውነት ትግርኛ ዝፍንፍኖን ዝሰግኦን ከምኡ ኢሳያስ ንሃገራውነት ኦሮሞ ይፍንፍኖ እዩ። ንምዃኑ ኦሮሞማ እንታይ ማለት እዩ? ኦሮሞማ ማለት ኦሮሞነት ወይ ኦሮሞ ምዃን ማለት ክኸውን እንከሎ ናይ ህዝቢ ኦሮሞ ባህሊ መንነትን ሃገራውነትን የንጽባርቕ። ኦሮሞ ኣብ 1880ታት
ብመሳፍንተ ኣምሓራን ሃፀይ ምኒልክን መሪር ወራርን ምጽናት ዓልየትን ተገይሩሉ እዩ። ኣምሓሩ መሬት ኦሮሞ ብምውራር ንህዝቢ ኦሮሞ ካብ መሬት ኣቦታቱ እናመዛበሉ መሬቱ ይሕድግዎ ነይሮም። መሬት ኦሮሞ ብምሉኡ ኣብ ትሕቲ መሳፍንተ ኣምሓራን ኣብ ትሕቲ ኦርቶዶክሳዊት ቤተ ክርስቲያንን ኣተወ። ህዝቢ ኦሮሞ ድማ መሬቶም ተሓዲጎም ሃንደበት ባራ ይኾኑ። ህዝቢ ኦሮሞ ኣብ ትሕቲ መሳፍንተ ኣምሓራ ነቲ መሬት እናሓረሰ ነቶም መሳፍንቲ ከገልግሎም ተፈርዶ። መሳፍንተ ኣምሓራ ነቲ መሬት ይውንንዎ፣ ህዝቢ ኦሮሞ ድማ እናሓረሱ እቲ ምህርቲ ነቶም መሳፍንቲ የረክቡ። መሳፍንተ ኣምሓራ ነቲ ናይ ጉልበት ሰራሕተኛ ወይ ባርያ ዝገበርዎ ህዝቢ ኦሮሞ ከም ዘይመውትን ከም ዘይሓውን ኣብ መዓልቲ ሓደ ግዜ ጥራይ ይምግብዎ ነይሮም። እዚ ናይ ባርነት ስርዓት ጭሰኛ እናተባህለ ይጽዋዕ ነይሩ። እዚ ስርዓት ኣብ ኤውሮጳ ማእከላይ ዘመን ብስፍሓት ዝነበረ ኮይኑ ሰርፍ ደም ብምባል ይፍለጥ ነይሩ። እዚ መስካሕክሒ ስርዓት ሰርፍ ደም ኣብ ምዕራብ ኤውሮጳ ድሕሪ ሰውራ ፈረንሳ ኣብ መጀመርታ 19 ክፍለ ዘመን ዝተወገደ እንትኸውን ኣብ ሩስያ ክሳዕ 1871 ጸኒሑ እዩ። ህዝቢ ኦሮሞ ብኹናት ብጥሜት ብኸቢድ ሸቕልን መሸጣ ባርነትን ጸነተ። መሳፍንተ ኣምሓራ 10ታት ኣሽሓት ኦሮሞ ብባርነት ናብ ማእከላይ ምብራቕ ይሸጡ ነበሩ። ኣሌክሳንደር ብላቶቪች ዝተባህለ ንሃፀይ ምኒልክ ወታደሮ ኣመኻሪ ዝነበረ ሩስያዊ ዳህሳሳይ ኣብቲ ኢትዮጵያ ስሩ ራሽያን ኣይስ ዝተባህለ መጽሓፉ ከም ዘስፈሮ ኣብቲ እዋን ፍርቂ ህዝቢ ኦሮሞ ማለት እውን 5 ሚልዮን ኦሮሞ ከም ዝሞቱ ይነግረና። እዚ ካብ 1896 ክሳዕ 1901 ኮይኑ ኣብ ውሽጢ 5 ዓመታት ዝተፈጸመ እዩ። እዚ ማለት ብኹናት ብጨፍጫፍ ሕማምን ጥሜትን ኣብ መዓልቲ ልዕሊ 2700 ኦሮሞ ይሞቱ ነይሮም ማለት እዩ። ካብ ሓደ ህዝቢ ኣብ ውሽጢ 5 ዓመታት ፍርቂ ወይ 5 ሚልዮን ህዝቢ ሞይቶም ማለት እቲ ወራር ኣምሓራ ኣብ ልዕሊ ኦሮሞ ብቓላት ክግለጽ ዘይከኣል ኣዝዩ መስገድገዲ ምንባሩ ክስወጠና ይግባእ። ህዝቢ ኦሮሞ ብመሳፍንተ ኣምሓራ ዳብ ማእከላይ ምብራቕ ንባርነት ይሽየጥ ነይሩ። ሃፀይ ምኒልክ ኣብ ዓመት ልዕሊ 25,000 ናይ ኦሮሞ ባራዩ ናብ ማእከላይ ምብራቕን ናብ ኦቶማን ተርክን ይሸይጥ ነይሩ። ሃፀይ ምኒልክን መሳፍንተ ኣምሓራን ካብ ኣንኮበር ሸዋ ናብ ደቡብ ገጽ ዘስፋሕፍሕሉ ምኽንያት ካብ ህዝቢ ኦሮሞ ባራዩ ንምሓዝን መሬት ኦሮሞ ንምምዛዕን እዩ ነይሩ። እቲ ቀንዲ ምንጪ ኣታዊ ሃፀይ ምኒልክ ሰደድ ባሮት እዩ ነይሩ። ሃፀይ ምኒልክ ንርእሱ 70,000 ባሮት ነይሮምዎ። መሳፍንተ ኣምሓራ ንሕድሕዶም 10ታት ኣሽሓት ባሮት ይውንኑ ነይሮም። ሃፀይ ዮሃንስ ምስ እንግሊዝ ተሰማሚዑ ነቲ መሸጣ ባራዩ ኦሮሞን ሻንቅላን ደው ከብሎ ፈቲኑ ነይሩ እዩ። ነዚ እውን ብጎንደር ገይሩ ዝሓልፍ መንገዲ ንግዲ ባርያ ብምዕጻው ባሮት ክሸይጥ ወይ ሒዙ ዝተረኽበ ነጋዳይ ድማ ብሞት ይቕጻዕ ነበረ። እንተኾነ እቲ ብመሳፍንተ ኣምሓራ ዝግበር ናይ ኦሮሞ ንግዲ ባርያን ስርዓት ባርነትን ደው ከብሎ ይከኣለን። ኣብ 1936 ጥልያን ንናይ ሽዑ ኣቢሲንያ ናይ ሎሚ ኢትዮጵያ ምስ ሓዝዋ ኣብታ ሃገር ንግዲ ባርያን ስርዓት ባርነትን ደው ኣበልዎ። ህዝቢ ኦሮሞ ሃይማኖቱ ክቕይር ብመሳፍንተ ኣምሓራ ተገዲዱ እዩ። ጥንታዊ ሃይማኖት ኦሮሞ ዋቀፌና ኮይኑ እቶም መሳፍንቲ ሃይማኖቱ ክገድፍ ወይ ባርያ ክኸውን ኣገዲዶሞ እዮም። ብተወሳኺ መሳፍንተ ኣምሓራ ንቋንቋ ኦሮሞ ከልኪሎም ብኣምሓርኛ ክትክእዎ ፈቲኖም እዮም። ህዝቢ ኦሮሞ ቋንቋ ከይዛረብ ብምኽልካል ቋንቋ ኣምሓርኛ ጥራይ ክዛረብ ኣገደዱ። ብመነቱ ክሓፍር ድማ ሃይማኖቱ ቋንቋን ባህሉን ድሑር ምዃኑ ዓልየቱ ረሳሕ ወይ ታሕተዋይ ምዃኑ የምህሩ ነይሮም። ህዝቢ ኦሮሞ ብኤውሮጳውያን ዕድል ትምህርቲ ምስ ረኸበ ኣብ 1950ታትን 1960ታትን መሰርቕ ተወሳንኡ ንምርጋጽ ቃልሲ ጀመረ። በዚ ድማ ግንባር ናጽነት ኦሮሞ ወይ ኦነግ ሓዊሱ ውድባት ኦሮሞ ተመስሪተን ምስቲ ብመሳፍንተ ኣምሓራ ተመሳሳሊ መግዛእቲ ዝበጽሑ ዝነበረ ህዝቢ ትግርኛ ሰሪሐን እየን። ኦነግ ቀንዲ መሻርክቲ ህዝባዊ ግንባር እዩ ነይሩ። ኦሮሞማ ማለት እምበኣር ህዝቢ ኦሮሞ ነቲ ሃልዋቶም ንምሓስ ዝገበርዎ ቃልሲ ዝገልጽ ኮይኑ ኦሮሞ መንነቶም ንምግላጽ ንመሰርቕ ተወሳንኦም ዝገበርዎ ቃልሲ ንምግላጽ ሃይማኖቶም ባህሎምን ቋንቋኦምን ንምግላጽ ዝጥቀምሉ ስያመ እዩ። ብቋንቋ ኦሮሞ ኦሮሞማ ማለት ኦሮሞ ምዃን ማለት እዩ። እዚ ነብስኻ ምዃን ሓርነትካን ክብረትካን ምርጋጽ ብመንነትካ ምሕባን ንሃይማኖትካን ቋንቋኻን ምኽባርን ምጥቃምን ማለት እዩ። ብሓፂሩ ኦሮሞማ ሃገራውነት ህዝቢ ኦሮሞ ማለት እዩ። ኢሳያስ ስለምንታይ ንኦሮሞማ ይጸልእ?
ግብረ ሰዶማዊ ኢሳያስ ንሃገራውነት ትግርኛ ኣዳኺሙ ሓንቲ ዓባይ ኣምሓራዊት ኢትዮጵያ ክሰርሕ ይደሊ። እዚ ንምግባር ቀንዲ ዕንቅፋት ዝኾነ ግና ናይ ትግርኛን ናይ ኦሮሞን ሃገራውነት እዩ። ኣብ ኤርትራን ኣብ ክልል ትግራይን ናይ ትግርኛ ሃገራውነት ከየጥፋእካ ኣብ ኢትዮጵያ ናይ ኦሮሞ ሃገራውነት ኣይተጥፍኦን። ብተመሳሳሊ ኢሳያስ ኣብ ኢትዮጵያ ናይ ኦሮሞ ሃገራውነት ከየዳኸመን ከየጥፍአን ኣብ ኤርትራን ትግራይን ናይ ትግርኛ ሃገራውነት ከዳኸሞ ዝከኣል ኣይኮነን። ኢሳያስ ንኤርትራ ዝሓወሰት ሓንቲ ዓባይ ኣምሓራዊት ኢትዮጵያ ከይሰርሕ ቀንዲ ዕቅፋት ዝኾኑ እምበኣር ናይ ትግርኛን ኦሮሞን ሃገራውነት እዩ። ኣብ ኤርትራን ትግራይን ዘሎ ህዝቢ ትግርኛ ንመንነቱ ንመሰርእ ሰውሳንኡ ንቋንቋኡን ክብረቱን ተዋጊኡ ነታ ኣምሓራዊት ኢትዮጵያ ኣብ 1991 ደምሲስዋ እዩ። በዚ ድማ መሰርእ ሰውሳንኡ ኣረጋጊጹ ኤርትራ ናጽ ሃገር ኮይና እያ። ህዝቢ ትግርኛ ፈጺሙ ምስ ኢትዮጵያ ክሕወስ አይደልን። ኣብ ክልል ትግራይ ዘሎ ትግርኛ ድማ ኣካል ኢትዮጵያ ክኸውን ብፍጹም አይደልን። ብተመሳሳሊ ህዝቢ ኦሮሞ መሰርእ ሰውሳንኡ ቋንቋኡ ሃይማኖቱን ክብረቱን ገዲፉ ኣካል ኣምሓራዊት ኢትዮጵያ ክኸውን አይደልን። ህዝቢ ኦሮሞ ካብ ኢትዮጵያ ክፍንጨል እንተዘይኮይኑ ግና ኣብ ኢትዮጵያ መሰርእ ሰውሳነ ክህልዎ መሰርእ ሰምሕድራ ክህልዎ ንኦሮምያ ከም ዘይወግዓዊት ሃገር ክገብራ ብቋንቋኡ ክጥቀም ሃገራዊ መንነቱ ከማዕበልን ርእሱ ክመስልን ይዘደሊ። ዓባይ ኣምሓራዊት ኣሃዳዊት ኢትዮጵያ ክትምስረት ህዝቢ ትግርኛን ህዝቢ ኦሮሞን ኣይፍቅድን። በዚ ምኽንያት ግብረ ሰዶማዊ ኢሳያስ አፈወርቂ ነቲ አንድነታዊ ሕልሙን ሕልሚ ኣቦታቱን ዘፍሸለሉ ህዝቢ ትግርኛን ህዝቢ ኦሮሞን ኣምሪሩ ይጸልኦ። ኦሮሞማ ምስ ኣብይ ወይ ስርዓት ብልጽግና ዋላ ሓንቲ ዘራኽብ የብሉን። ድሌት ኢሳያስ ግና ነቲ ሃገራውነት ኦሮሞ ወይ ኦሮሞማ ምስ ስርዓት ብልጽግና ኣላጊብካ ደሪብካ ንምህራም እዩ። ታክቲክ ኢሳያስ ኦሮሞማን ስርዓት ብልጽግናን ሓደ ከም ዝኾነ ምሲልካ ብምጉስጓስ ንሃገራውነት ኦሮሞ ብምድኻምን ብኦቢልካ ድማ ንሃገራውነት ትግርኛ ኣብ ትግራይን ኤርትራን ኣዳኺምካ ነታ ናይ ኩሉ ግዜ ሕልሙ ንኤርትራ ዝሓወሰት ስምርቲ ኢትዮጵያ ምምስራት እያ። ኦሮሞማ ስርዓት ብልጽግና ቅድሚ ምፍጣሩ ቅድሚ 70 ዓመታት እዩ ዝተነጸረ ወይ ከም ስያመ ዝተፈልጠ። ኦሮሞማ ናይ ብልጽግና ስነ ሓሳብ ብዘይ ምዃኑ እቶም ንስርዓት ብልጽግና ኣምሪሮም ዝቃወሙ ሃገራውያን ኦሮሞ ንዘረባ ግብረ ሰዶማዊ ኢሳያስ ብምኹናን ኦሮሞማ ምስ ኣብይ ኣሕመድ ዘራኽብ ነገር ከም ዘይብሉ ኣረጋጊጾም እዮም። ግንባር ናጽነት ኦሮሞ ኦነግ ጆሃር መሐመድን ካልኦት ሃገራውያን መራሕቲ ኦሮሞን ንዘረባ ኢሳያስ ኮኒኖም እዮም። ኦሮሞማ ማለት ናይ ኦሮሞ ሃገራውነት ምዃኑን ንኻልኦት ህዝብታት ምግዛእ ከም ዘይኮነን ድማ ኣነጺሮም እዮም። ስርዓት ብልጽግና ኣብ ሃገራውነት ኦሮሞ ይኣምንን፣ ኦሮሞማ ድማ ኢሉ ኣይፈልጥን። ስርዓት ብልጽግና ንህዝቢ ኦሮሞ ኣይውክልን። እቲ ቀንዲ ግዳይ ስርዓት ብልጽግና ኮይኑ ዘሎ ህዝቢ ኦሮሞ እዩ። ግብረ ሰዶማዊ ኢሳያስ አፈወርቂ ነዚ ሓቂ ጽቡቕ ገይሩ ይፈልጥ እዩ። ጃጃው ኢሳያስ አፈወርቂ ግና ጽልኡ ምስ ሃገራውነት ኦሮሞ ወይ ኦሮሞማ እምበር ምስ ብልጽግና ኣይኮነን። እቲ ደርሆ ጻሕቲራ ትረኽቦ ሽጣራ ኢሳያስ አፈወርቂ ግና ንሃገራውነት ኦሮሞ ወይ ኦሮሞማ ምስ ስርዓት ብልጽግና ኣልጊብካ በምህራም ንሃገራውነት ኦሮሞን ንሃገራውነት ትግርኛን ንምህራም እዩ። ሃገራውነት ኦሮሞ ስትራቴጂካዊ ረብሓን ፈታውን ህዝቢ ትግርኛ እዩ። ሃገራውነት ትግርኛን ሃገራውነት ኦሮሞን መሻርክቲ እዮም። ህዝቢ ትግርኛን ህዝቢ ኦሮሞን ናይ ሓባር ስግኣትን ረብሓን ኣለዎም። ሽጣራ አንድነታዊ ኢሳያስ አፈወርቂ እንትጥቕለል እምበኣር ከምዚ እዩ። ሓደ ኦሮሞማ ምስ ስርዓት ብልጽግና ሓደ ምዃኑ ኣምሲልካ ደሪብካ ተሃርሞ። ክልተ ንኦሮሞማ በምህራም ንሃገራውነት ኦሮሞ ምህራምን ምድኻምን። ሰለስተ ንሃገራውነት ኦሮሞ ኣብ ኢትዮጵያ ብምድኻም ንሃገራውነት ህዝቢ ትግርኛ ኣብ ኤርትራን ኣብ ትግራይን ተዳኽሞ። ኣርባዕተ ንሃገራውነት ትግርኛ ኣብ ኤርትራን ትግራይን ኣዳኺምካ ንኤርትራ ናብ ኢትዮጵያ ብምሕዋስ ስምርትን ዓባይን ኣምሓራዊት ሃገር ተረጋግጽ። እንተኾነ ሃገራውነት ትግርኛን ሃገራውነት ኦሮሞን ልዕሊ ዝኾነ እዋን ሓይሉን ውዳበ ፈጢሩን እዩ። ኢትዮጵያ ድማ ንሓዋሩ ተበታቲና እያ። ክቡራት ሰማዕትና እምበኣርከስ ነዚ ሰዓት ዝነበረና ሓተታ ኣብዚ ወዲእና ኣለና። ካልእ መደብ ሒዝና ክሳዕ ንምለሰኩም ሰሰናዩ። ቀጻሊ ዝቐርብ ትሕዝቶ ከየምልጠኩም ድማ ንቻነልና ሳብስክራይብ ገይርኩም ተጽበዩና።